زسحقلخا فتاويخا أيكونان كل تصبو غيرخا زبلكاون دقافيخا أيكونان عالم بتواسط زملأتيا قال يوم مسترها كسرقو يقربوخا قال يوم دما رأيخا نمقتال مورال خا يسبروخا هيوتخا حتصاريا نزا حتصار عدميخا دما مس كبرخا زمصيو سبات كتحلفا يبلخان كابزوم حجز نغركا شوعات عين السبات حادوكو اب زوريخا نتليو عاوت نعخا حلم طراي كوينا كترفيا زغونا عابي رأي زلو سب صلايو من مخانو طراي زيكونس فتاويو من مخانون كفلت اللو مبزحتو غيزي ندحريت زسحبخا اتم كابرحو زمصو صلات زيكونس اتم ازيم زقربخا مرزامات سباتيو لومي نزم شوعات عينت انقفاتات هيوتخا فليتخا مريحنت هيوتخا اب ايدخا كتحزيخا دحر زا فيديو نسبات التلاليل منصرخا كغيريو سلام از channel سنة لبوناي از مدب زسانا دقلكم دما انا حفتكم ليديا نز channel حدش سنتخوينكم سبسكرايب قورو اب هيوتنا نقربيت نخين سقو ندحريت تسحبونا وي دما ناي امورو سلامنا تزرقو بزحات عين السبات اللو نزم سعبو شو عت عين السبات عشش مبال نطعنا خان نعاوت خان ازي وسانيو اتقدماي اسم قلوت خازمتيو ازم سبات زياتهم لك كمتو موبايلكا تشارج بس قبر خايبو نبو باتر زودو ابليكيشناتيو مسኦም قدم من رخابخا نفعن تسفى زلكان كتخون تخيريخا مسኦም تراخيبخا كتفلغلخا جن كم زدخا مكان عالم كم زلمتكان كل نجر كنتو خمز خونن كوين يسمعكا نساتهم اب هيوتهم نزمت زخونه صقم حلفنت ايوسدنيوم كل غيزي سبات سلازبدلوم منغست سلازي حقزم وي عدل سلازي غبريوم زمارو نساتهم فصماتيو عالم جنعاتهم نمتقال سواددت يمسلوم نسخه مفتحي كتنغرم تفتينكا اب زوريات مفتحي قال حدش صقم فطيروم اي سرحني كبلخا يوعلو ازوم سبات زياتهم نعخا كم ومبر سنه امرو يمتقملخا نسعاتات بزعبات صقماتهم كزارو بيخولو نسخا جن حانت معلتوكا لومي دخي منلو وي ازي صقم اقاطمي كتبل انت فتينكا بو نبو ازي دا انت يخوينو ناي زقاطمن دا اي سمعخان بمبال نابناتهم علالي غيرو سمعيتخان صقم خان نعاتاتهم واغا يبلون بترغاغامي حما اورن چنقتن كتسمع خلخا كي تردأ خينا عالم بتصلم كتريا تجمر اتزنبركا ناي مسرح دليت قص بقص يطفئ مسኦም ብዙሕ እንተውዒልኻ ንስኻውን ልክዕ ከምኣቶም ንኹሉ ነገር ከተማርን ንሰባት ክትወቅስን ክትጅምር ትኽእል ኢኻ ገደብ ግበር ሕጂ 10 ደቂቃ ጥራይ ግዜ ዘለኒ ድሕሪኡ ናብ ስራሕ ክምለስ ኣለኒ ብምባል ግዜኻ ቆጥብ ንኹሉ ዝብልኻ ነገር ብልብኻ ኣይትስማዕዮ ልክዕ ከም ሓደ ፊልም ትርኢ ከም ዘለኻ ጌርካ ብርሕቐት ጥራይ ተዓዘቦም ሎሚ ክትሰምዖም ድሌት እንተዘይብልኻ ይቕሬታ ሕጂ ክሰምዓካ ኣይክእልን የምባል መሰልካዮ ካልኣይ እቶም ሓሜተኛታት ሰባት ንህይወት ከም ሓደ ዓቢ ናይ ድራማ መድረኽ እዮም ዝርእይዋ ናይ ባዕሉ ህይወት ትርጉም ክሳዕ ዝስእንዎ ኣብ ናይ ሰባት ውልቃዊ ጉዳይ ተሸኺሎም ይውዕሉ ሓደ ዓቢ ሓቂ ኣሎ ኣፍ ሓሜተኛ መእተዊ መርዚ እዩ እቲ ሎሚ ምስጢር ካልእ ሰብ ዘካፍለካ ዘሎ ሰብ ብሓቂ ፈትወካ ስለ ዘሎ ኣይኮነን እኳ ደኣስ ኣነ ምስጢር ሰባት ዝፈልጥ ዓቢ ሰብ እየ ንምባል እዩ ሎሚ ብዛዕባ ካልእ ሰብ ሕማቕ ክዛረብ ከሎ ንዓኻ ከም መሳርሒ ዝጥቀመልካ ዘሎ صباح مسكال سب كون خلو دما اتقندر استزينو نسخا مخانكا اي تتراتر عبيت امرتات بزعبا حسابات رأيين يزاربو ما خلوت امرتات بزعبا فتصاميتات يزاربو ناشتو امرتات جن بزعبا سبات يزاربو حامتينيتات جيزيو من حيلو من اب زي ربح ورس لزطفو نقلمت كسقوم اي خلون يوم مسኦም ክትውዕል خلخا نسخاون قص بقص كاب عبيت حسابات رحيقا ناب ناشت علال سبات تورد ناي سبات حما أورا أب أمرخا مأكب لك كم قحف أبيتخا مأكبي أمرخا نعاوتك كحجوزخا بسوء الحسابات تراي ملايو مس حميتينيتات كتوع الخلخا سبات كم حدا كبقاتهم جيرو ميزريخا سم كان كبرخا نمحلاو كابزوم سبات رحا حدا سب بزعبا كان حما كزار مس جمر أبت علال أي تساتف تسمام إذنها بوم حميتينيا سب سمع انت زي رخيبو نبعلو السق يبليو بزعبا حدا سب حما كوري خلو نسخا جن صبو جن طراي تقاس ازي نحميتينيتات زحفرن كاباخا نخرحو زقبر بلوز ميلاي هيوتخا حتصاريا نزي حتصار عدمخا بورا سباتن بحميتن ايتبخنو كاب حميتينيتات رحا مس عبيت حسابات عاطا زحميوخا يحميوخا نسخا جن تاريكا سرح سالساي اتم كل جزي زنقفوخا
እዞም ሰባት እዚኣቶም ኣብ ህይወትካ ከምቲ ኩሉ ግዜ ጸሊም ደመና ጥራይ ዝርኢ መነጽር ዝገብሩ እዮም። ንሳቶም ንፀሓይ ክርእዩ ከለዉ ነቲ ኣብ ኣንእሽቶ ዘሎ ጸሊም ነጥብ ጥራይ እዮም ዝደልዩ። ንስኻ ዓብ ስራሕ ሰሪሕካ 99% ዘደንቕ ውፅኢት እንተምፂኻ ንሳቶም ግን ነቲ 1% ዝጎደለትካ ፈልዮም ብምውፃእ ንዓኣ ክነቕፉኻ ይውዕሉ። ሓድሽ ሓሳብ ሒዝካ ክትመጽእ ከለኻ ከመይ ጌርካ ይዕወት ኣብ ክንዲ ምባል እንተዚ ዝተዓዊትካ ወይ እከለኮ ፈቲንዎ ኣይተዓወተን ብምባል ሞራልካ ይቐትልዎ። ንሳቶም ንባዕሎም ሓድሽ ነገር ክምክሩ ስለ ዝፈርሑ ንስኻ ክትምክር ከለኻ ስግኣት ይስምዖም። ንስኻ ንቕድሚት ክትስጉም ከለኻ ንሳቶም ኣብ ዘለዎ ከም ዝተረፉ ስለ ዝርድኦም ንዓኻ ብነቐፌታ ዓጊቶም ንታሕቲ ከውርድኻ ይፅዕሩ። ናይ ገዛ ርእሶም ጉድለታት ንምሽፋን ኣብ ሰባት ጉድለት ምርካብ ከም መከላኸሊ መንገዲ ይጥቀሙሉ። ንነቐፌቶኦም ሰሚዕኻ ዕሽሽ እንተዘይልካዮም ቀስ ብቐስ እቲ ዘረብኦም ኣብ ውሽጥኻ ክሰርጽ ይጅምር። ብሓቂ ዶ ኣይክእልን ይኸውን ክትብል ትጅምር። እዚ ድማ ነቲ ተፈጥራዊ ተውህቦኻን ትብዓትካን የርዕዶ። ንሳቶም ሓዊ ዘጥፍኡ ማይ እዮም። ኣንበሳ ብጫውጫውታ ኣባጊዕ ንድሕሪት ኣይብልን እዩ። ንስኻ ድማ ናይ ህይወትካ ኣንበሳ ኩን። ራብዓይ እቶም ቀናኣት ቅንኢ ካብ ኩሎም ሰብኣዊ ስምዒታት እቲ ዝኻፈአን ዝሓሰመን እዩ። ቀናእ ሰብ ንዓኻ ጸላእዩ ገይሩ እዩ ዝርኢካ። ንስኻ ግን ምናልባት ከም ፈታዊኻ ትሪኦ ትኸውን። ንሳቶም ብደገ ይስሕቑ፣ ብውሽጦም ግን ብዓወትካ ይነዱ። ሓደ ዓብዪ ዓወት ምስ ተመዝግብ ንኣብነት ሓድሽ ስራሕ ምስ ትረክብ ወይ ገዛ ምስ ትሰርሕ ቀናእ ሰብ እንኳ ሓጎሰካ ክብለካ ይኽእል እዩ። ግን ብኡ ንብኡ ሓንቲ ግን ዝብል ቃል ይውስኽ። ጽቡቕ ስራሕ እዩ ግን ክፍሊቱ ዝተሓተ ይብል። ጽቡቕቲ ገዛ እያ ግን ቦታ ይመረጽካን ይብለካ። ዓላምኦም ነቲ ዝተሰምዐካ ናይ ዓወት ሓጎስ ክሰርቁኻን ብዙሕ እኮ ኣይኮነን ኢልካ ከም ተሓስብ ክገብሩኻን እዩ። ንስኻ ክትዕወት ከለኻ ንሳቶም ከም ዝተሰዓሩ ኮይኑ ይስምዖም። ንስኻ ንቕድሚት ክትስጉም ከለኻ ንሳቶም ኣብ ዘለዎ ከም ዝተረፉ ስለ ዝዝክሩ እቲ ዓወትካ ንዓኣቶም ሕርቃን ዝፈጥረሎም። ስለዚ ድማ እዩ ሓጎስካ ክካፈሉ ዘይኽእሉ። ቀናኣት ሰባት ብቐጥታ ኣይፀርፉኻን ይኾኑ። ይኹን እምበር ብስልቲ ዝተሓወሶ ናይ ሕርቃን ዘረባታት ይድርብልካ። ንስኻ እኮ ዕድለኛ ኢኻ ሰብ ስለ ዝሓገዘካ እምበር ብናትካስ ኣይመፀን ክብሉኻ ይኽእሉ። እዚ ድማ ነቲ ፃዕርኻን ድኻምኻን ንምንዓቕ ዝጥቀሙሉ መንገዲ እዩ። ስለዚ ዕሽሽ ክትብል ኣለካ። ምክንያቱ ምስ ቀናኣት ክትከራኸር እንተፈቲንካ ንስኻ እውን ልክዕ ከምኡ ኣብ ናይ ውድድርን ቅንእን መንፈስን ትኣቱ። እዚ ድማ ካብ ዕላማኻ ዘዘናብል ዓብዪ ዕንቅፋት እዩ። ሓምሻይ እቶም መዝመስትን ተንኮለኛታትን ተንኮለኛታት ንዓኻ ከም ክቡር ሰብ ዘይኮነስ ከም ሓደ ንረብሖም ክጥቀሙሉ ዝኽእሉ መሳርሒ ጥራይ እዮም ዝርኢኻ። እዞም ሰባት እዚኣቶም መጀመርታ ክቐርቡኻ ከለዉ ኣዝዮም ለዋሃት ሓገዝቲ ከምኡ እውን ኩሉ ግዜ ዘመስግኑኻ ኮይኖም እዮም ዝጅምሩ። እዚ ግን ወፍሪ እዩ። ንዓኻ ንምቁፅጻር ዘልዮም እምነት ንምህናፅ ዝጥቀሙሉ መንገዲ እዩ። ልክዕ ከም ተሃዳናይ ንእንስሳ ንምሓዝ ምግቢ ዘቐምጥ ንሳቶም እውን ንዓኻ ንምሓዝ ብልግስናን ብሕያውነትን ይጥቀሙ። ተንኮለኛ ሰብ ሓንቲ ነገር ክትገብረሉ ምስ ዝሓተካ እሞ ንስኻ ኣይፋል ምስ እትብሎ ብኡ ንብኡ ባህሪ ይቕየር። ከምዚ ዓይነት ዘረባታት ድማ ይጥቀም። እቲ ኩሉ ዝገበርኩልካ ረሲዕኻዮ ካባኻ እኮ ከምዚ ኣይትፅበይን ነይረ። ንበይንኻ ጥራይ ትሓስብ ምዃንካ ሎሚ ፈሊጠ። ዓላምኦም ንዓኻ ከም በዳሊ ወይ ከም ሕማቕ ሰብ ንኽስምዐካ ብምግባር ነቲ ዝደልዮ ነገር ብግዲ ንኽተምፀሎም እዩ። ምስኦም ክትስማዕማዕ ከለኻ ንሳቶም እቶም ዝበለፁ ፈተውትኻ እዮም። ምስኦም ክትፈላለ ወይ ድማ እዚ ነገር እዚ ጌጋ እዩ ክትብል ምስ ትጅምር ግን ንሳቶም ጸላእትኻ ይኾኑ። ብዛዕባኻ ሕማቕ ወሬ ይነዝሑ ወይ ድማ ንዓኻ ንምጉዳእ ምስ ካልኦት ይመኸሩ። ንሳቶም ንዓኻ ዘፍቅሩኻ ዓርስኻ ስለ ዝኾንካ ዘይኮነስ ነቲ ካባኻ ዝረኽብዎ ረብሓ ስለ ዝኾነ እዩ። ኣይፋል ንምባል ኣይትፍራሕ። ኣይፋል ክትብል ከለኻ ምክንያት ክትብ ኣይድልየካን እዩ። ኣይፋልን ክገብሮ ኣይኽእልን ምባል ጥራይ እኹል እዩ። ንሳቶም ንዓኻ ንምሓዝን ወይ ንምሕራቕ ዝጥቀሙሉ ቃላት ኣይትስማዓዮም። ንሳቶም ዝብሉኻ ነገር ናይ ባዕሎም ፀወታ እምበር ናትካ ሓቂ ኣይኮነን። ክሳዕ ክንደይ ክቐርቡኻ ከም ዘለዎም ንስኻ ወስን። ሚስጥርኻን ድኹም ጎንኻን ኣይተካፍሎም። መሪሕነት ህይወትካ ኣብ ኢድካ ሓዞ። ካብቶም ንረብሖም ጥራይ ዝቐርቡኻ ሰባት ርሓቕ። ምስቶም ንኽብርኻ ዘቐርቡኻ ሰባት ሕበር። ሻድሻይ እቶም ብተደጋጋሚ ቃል ዝዓፅፉ። እምነት ኣብ ዝኾነ ሰብኣዊ ርክብ ልክዕ ከም ባንኪ እዩ። ቃል ክተኸብር ከለኻ ተቐማጢ ትገብር ኣለኻ፣ ቃልካ ክትዓፅፍ ከለኻ ተውፅእ ኣለኻ። እዞም ሰባት እዚኣቶም ግን ባንኪ እምነትካ ዘቋርፁ ኪሳራታት እዮም። ንዓኻ ቃል ኪዳን እዩ። ንዓቶም ግን ቃል ንግዜያዊ ሽግር መፍትሒ ዝጥቀሙሉ መሳርሒ ጥራይ እዩ። ካብ ሓደ ኩነታት ንምምላጥ ወይ ካባኻ ሓንቲ ነገር ንምርካብ ቃል ይኣትውልካ።
اتقال مستفصمه اتزبلخا نجر تمالك كم زي نبره غيرهم يرسعوه قالوكو نفاسيو زبل اتحساسبا سلازلوم نسخا بقالاتهم تاماميكا كتصبخلخا نساتهم كن بخالي اتحازو مسحاو حساوي وي قال عصف سب ركب كلوكا خلو هيوتكا اب حصات تسرح كم زلخا غيرها اوصرو لومي كمص يبلكا اي مصن صباح كحجزكا يبلكا دمص يطفئ እዚ ድማ ኣብ ህይወትካ ትልሚ ንኸይልወካ ይገብረካ ኣብ ዘይተኣማምን ሰብ ተመርኪስካ ትልሚ ክትሰርሕ ኣይትኽእልን ኢኻ እቲ ዝገደደ ነገር ቃል ዓፀፍ ሰብ ቃሉ ምስ ዓፀፈ ኣነ እኮ ከምኡ ኣይበልኩን ወይ ንስኻ ኢኻ ተጋጊኻ ተረዲእኻን ብምባል ንዓኻ ከም ዝተጋጋኻ ገይሩ ክእምነካ ይፅዕር እዚ ድማ ኣብ ርእሰ ተኣማንነትካ ፅሩ ኣይምፅእ ብሓቂ ዶ ከምኡ ኢሉኒ ነይሩ ኢልካ ኣብ ነብስኻ ክትጠራጠር ይገብረካ ጊዜኻ ካብ ኩሉ ላዕሊ ክቡር እዩ ሓደ ሰብ ቃሉ ክሕሉ ክትፅበዮ ከለኻ ነቲ ክትጥቀመሉ ዝነበርካ ዕድላት ተበኽነለኻ ንዘይ ተኣማመን ሰብ ምፅባይ ንዘይ መፅእ ባቡር ኣብ ዘይቦትኡ ምፅባይ ማለት እዩ ምስ ሓሳቡ ሰብ ክትነብር ከለኻ ኩሉ ግዜ ሎሙኻ እንታይ ይሕሱ ይኸውን ብዝብል ስጋት ኢኻ ትነብር እዚ ድማ ንሰላምካ ይዘርጎ ሓደ ሰብ ሓደ ግዜ ቃሉ እንተዓፂፉ ኣጋጣሚ ክኸውን ይኽእል እዩ ካልኣይ ግዜ እንተዓፂፉ ድማ ምልክት እዩ ሳልሳይ ግዜ እንተዓፂፉ ግን ባህሪ እዩ ምስ ከምዚ ዓይነት ሰብ ርክብካ ምቁራፅ ንጥዕናኻ ኣገዳሲ እዩ ህይወት በእምነት ያትምራሕ እምነት ኣብ ዘይብሉ ቦታ ድማ ሰላምን ዓወትን የለን ምስተም ቃሎም ኪዳንም ዝኾነ ሰባት ሕበር ቃሉ ዘይኽብር ሰብ ንዓኻውን ኣይኽብረካን እዩ ካብቲ ብሓሶስ ተመልአ ርክብ እታ ጽምዋ ዘለዎ ሓቂ ትበልጽ ሸውዓይ እቶም ኩሉ ግዜ ተስፋ ዝቆርጡ እዞም ሰባት እዚኣቶም ኣብ ህይወትካ ከም ተሓውን ምጥፋእ ዘፍስሱ ዝሕልማ እዮም ሓድሽ ሓሳብ ሓድሽ ስራሕ ወይ ሓድሽ ለውጥ ከተምጽእ ከለኻ ንሳቶም ቀዳሞት ኮይኖም ኣይሰርሕን ይክብሉኻ ይጽበዩ እዞም ሰባት እዚኣቶም ንባዕሎም ኣነ እኮ ተስፋ ዝቆርጽ ዘይኮንኩስ ሓቀኛ እዮም ይጽውዑ ንሳቶም ዓለም ጨካን ምዃናን ንዓኻ ድማ ከም ዘይተሰልጠካን ክነግሩኻ ከለዉ ንዓኻ ንምሕጋዝ ኮይኑ ክስምዓካ ይደልዩ ግን እቲ ሓቂ ክውነት ንሳቶም ሰርሕዎ መንደቕ እምበር ናትካ ገደብ ኣይኮነን ንሳቶም ዘይኽእልዎ ነገር ንስኻውን ክትኽእሎ ይብልኻን ኢሎም ይኣምኑ ሓደ ሰብ ኣይትኽእልን ኢኻ ክብለካ ከሎ ብሓቂ ዝዛረብ ዘሎ ብዛዕባ ናትካ ዓቕሚ ዘይኮነስ ብዛዕባ ናቱ ፍርሒ እዩ ንሱ ነቲ ነገር ክገብሮ ስለ ዝፈርሐ ንስኻ ክትገብሮ ክርኢ ከሎ ይፈርሕ ንስኻ እንተተዓዊትኻ ንሱ ንምንታይ ከም ዘይፈተነ ንነብሱ መልሲ ስለ ዝስእን ንዓኻ ደው ከብለካ ይፅዕር ፈጣሪ ነቲ ረኣይ ንዓኻ እዩ ሂብካ ንዓታቶም ኣይኮነን ንሳቶም ነቲ ንስኻ ትሪኦ ዘለኻ ብርሃን ክሪእዎ ኣይኽእሉን እዮም ንሳቶም ስለ ዘይረኣይዎ ድማ የለን ማለት ኣይኮነን ተስፋ ዝቆርጹ ሰባት እንተሰሚዕኻዮም ቀስ በቐስ ነቲ ኣብ ውሽጥኻ ዘሎ እኽእል እየ ዝብል ድምፂ ኣጥፊኦም ብናትካ ጥርጣሬ ትክእዎ ብሰንኪ ኣይትኽእልን ኢኻ ዝብል ዘረቦ ተደናጊርካ ጽባሕ ምስ ጸጸት ክትነብር የብልኻን ምስኦም ኣይትከራኸር ንሳቶም ኣይትኽእልን ኢኻ ክብሉኻ ከለዉ ስቕበሎም እቲ ዝበለጸ መልሲ ዓወትካ እዩ ኣብ ዙርያኻ ስለምንታይ ዘይትጅምሮ ክንሕግዘካ ኢና ዝብሉ ሰባት ኣክብ ሓደ ግዜ ዓበይቲ ሓሳባትካ ንኹሉ ሰብ ኣይትዛረብ ሓሳባትካ ልክዕ ከም ዘርእዩ ቅድሚ ምብቃሉ ብዙሕ ንፋስን ፀሓይን ተተቃሊዑ ክመውት ይኽእል እዩ መጀመርታ ስርሓዮ ምስ በቆለ ድማ ኩሉ ሰብ ክሪኦ እዩ ዓለም ብሰንክቶም ኣይከኣልን ዝብሉ ሰባት ዘይኮነስ ብሰንክቶም ክኸውን ይኽእል ኢሎም ዝፈተኑ ሰባት ተቐይራ ንስኻ ድማ ካብቶም ቀየርቲ ዓለም ኩን ሰባት ተስፋ ዝቆርጹ ቃላት ክድርቡ ከለዉ ንስኻ ከም መሳሊ ተጠቕመሎም እሞ ንላዕሊ ደይብ ኣብ ኣእምሮኻ እኽእል እየ ዝብል ድምፂ ክሳዕብ ዘሎ ናይ ካልኦት ኣይትኽእልን ኢኻ ዝብል መጫውጫውታ ዋጋ የብሉን ዕሽሽ ምባል ንዓታቶም ምግዳእ ዘይኮነስ ንነብስኻ ምድሓን እዩ ህይወትካ ሓፃር እያ ነዚ ሓፃር ዕድሜኻ ድማ ብጥዑያት ሰባት ብዓበይቲ ሓሳባት ምልኣያ ንሎሚ ዘዳለኹልኩም መደብ እዚ ይመስል ኣብ ዝቕፅል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ